ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ ንዓኹም ሰላሕ አዲኔ እዝን ዝበለጸ መዓልቲ ዝሆን ዝበለጸ ቃል ንካፈለሉ ፕሮግራም ናዩ ስለዚ ዝበለጸ ቃል ንዝበለጸ መዓልቲ ዝብል ፕሮግራም ሎ መኽንካፈሊና ንጎ ኢድ ወርድ 5 ደቂቃ ንካፈሎ ኩልኩም ሰብስክራይብ ላይክ ግበሩ ነታናይ ደወል ምልክት ድማ ጸቅጥዋ ክመጽኩም ይንጎ ሎም ንካፈሎ ቃል ከም ዝብል እዩ ኬብ ኮርና ክንሕዞም ዘለና ነገራት ዝብል እዩ ኬብ ኮርና ክንሕዞም ዘለና ነገራት ኣብ ህይወት ናይ ክርስትና ቀጻልነት ዘለዎ ውጽኢታው ዝኾነ ጉዕዞ ክንርኢ ንደል እንተዳ ኮይና ኬብ ኮርና ኣብ ህይወትና ክንሕዞም ዘለና ልምድታት አሎ ኬብ ኮርና ክንሕዞም ዘለና ነገራት አሎ ኬብ ኮርና ክንከዶም ዘለና ጎደናታት አሎ ብፍላይ እዞም ክልተ ኣዝዮም ዓበይቲ ማንም ክርስቲያን ኬብ ኮርና ዞም ነገራት ክሕዞም እንተዳ ጀሚሩ ኣብ ህይወቱ ዝረአ ውጽኢት ክመጽዩ በቃ ዕብየቱ ኣብ ኩሉ ሰብ እንዳተፈልጠ ክኸይድ እንዳወሰኸ ይኸይድ ከም ዘሎ ኣብ ቅድመ ሁሉ ክጋሃድ ክጅምር እዩ ምክንያቱ እዞም ክልተ ነገራት ኬብ ኮርካ እንተዳ ሒስካዮም ዝረአ ውጽኢት ኣብ ህይወትካ ከም ተምጽእ ይገብሩካዮም መጽሐፍ ቅዱስ ግብረ ሐዋርያት ምዕራፍ 6 ከም ዝብል ጥቅስ 4 ንሕና ግና ጸሎትን አገልግሎት እዝቃል እዝን ኬብ ኮርና ንሕዝ በልዎም ሪኹም ንሕና ግና ኢሎም ጸሎትን አገልግሎት እዝቃል እዝን ኬብ ኮርና ንሕዝ ሐዋርያት አገልግሎት ናይ ቃል አምላኽን ጸሎትን ኬብ ኮሩ በመሐዞም ኣብ ህይወቶም ዘይቋርጽ ዕቤት ከም ዘምጹ ይፈልጥዮም እዚ ነገር እዚ ማንም ክርስቲያን ኣብ ህይወቱ ንጸሎት ኬብ ኮረ ንቃል አምላኽ ኬብ ኮረ ክሕዝ እንተዳ ጀሚሩ ንጸሎትን ቃል አምላኽን ኬብ ኮርና ጊዜ ክንቦም እንተዳ ጀሚርና ለውጥናን ዕቤትናን ገደብ ዘይብሉ ክኸውን እዩ እንተዳ እዞም ክልተ ነገራት ከነብኩር ጀሚርና ኣብ ህይወትና ንዕኦም ዘለና ትግሃት ክቕንስ እንተዳ ጀሚሩ ግን ብኡኡ አንጻር ድማ ላይፍና ክቕንስ ክጅምር እዩ ናይ ክርስትና ጎደና ግን ብዘይ ምቕናስ ትፍለጥ ጎደና እያ ናይ ጻድቅ ጎደና ናይ ዕቤት ጎደና እዩ ስለዚ ናይ ጻድቅ ጎደና ውጽኢት ኬብ ኮርካ ነዞም ክልተ መሓዝዩ ኣብ ህይወትኩም ንጸሎት ዘለኩም ነገር ንጸሎት ዘለኩም ትግሃት ኩሉ ጊዜ እንዳወሰኸ እምበር እንዳቀነሰ ክኸይድ የብሉን ከምቲ ኩሉ ጊዜ መዓልታዊ እንበልዕ ልክዕ ከምኡ ድማ መንፈስና መዓልታዊ ቃል ክንምግቦ ይግበአና እዩ ምስ ቃሉ ዘለና ርክብ ክውስኽ ኣለዎ ምስ ጸሎት ዘለና ኣካይዳ ክውስኽ ኣለዎ ኣብ ጸሎት ንሕልፎ ጊዜ ክውስኽ ኣለዎ ኣብ መጽናዕቲ ቃል አምላኽ ንሕልፎ ጊዜ ክውስኽ ኣለዎ ኣብዞም ክልተ እንተዳ ክንዝሕትል ጀሚርና ርግጸኛ ኮይነ ክነግረኩም ኣብ ብዙሕ ነገራትኩም ክትጉድኡ ትኽእሉ ኢኹም ምክንያቱ እዞም ክልተኦም ንሓደ ክርስቲያን ኣብ ህይወቱ ውጽኢታዊ ጎደና ክህልዎ ዝገብርዎም ቃል ደይብሉ ክርስቲያን ብጸሎት ጊዜ ዘይወስድ ክርስቲያን ብትኽክል ነቲ ዝተወለደሉ ማንነት ክገልጾ የሸግር እዩ ምክንያቱ እቲ ምስ ጎይታ ዘለና ፈሎውሺፕ በዞም ክልተ ይድውሰን ኣብዞም ክልተ እንተዳ ብትኽክል ክንከይድ ጀሚርና እቲ ምስ ጎይታ ዘለና ጉዕዞ ትኽክል ክኾነልና ክጅምር እዩ ምስኡ ዘለና ሕብረት ትኽክል ክኾነልና ክጅምር እዩ ስለዚ ወስኑ ሎሚ ኣብ ህይወትኩም ኣብ ነብስ ወከፍ መዓልትኩም ኬብ ኮርኩም ኬብ ኮርና ንቃሉን ንጸሎትን ጊዜ ክንህብ እዚ ነገር እዚ ከም ልምዲ ንግበሮ ናይ መንባብ ልምዲ ነጥሪ ናይ ጸሎት ልምዲ ነጥሪ ጸሎት ብኸመይ ኢኻ ተዓቢ ጸሎት ብምጅማር ኢኻ ተዓቢ ቃል አምላኽ መንባብ ብኸመይ ኢኻ ትውስኽ ቃል አምላኽ ብምንባብ ኢኻ ትውስኽ በቃ እንተ ገዲፍካዮ ሸውሃትካ ይዕጾ እንተ ቀጺልካዮ ሸውሃትካ ይኽፈት ጸሎት ተዳኣሸለ ሊልካዮ ሸውሃትካ ይዕጾ ቃል አምላኽ መንባብ ተቋሪጽካዮ ሸውሃትካ ይዕጾ እንተ ደኣ ሒስካዮ ግን መሊስካ እንዳሃረፍካዮ ኢኻ ትኸይድ ካልእ ምንም መገዲ የለን ሓዝዎ ብኡ መሊስኩም ክትኮዱ ኢኹም ንሓዞ ንዕኡ ዘለና ህርፋንን ሃንቀውታን ክውስኽ እዩ ስለዚ ኣብ ህይወትና ሲሪየስ ኮይና ንቃል አምላኽ ዝኸውን ጊዜ ንጸሎት ዝኸውን ጊዜ ንመድብ ምክንያቱ እዞም ክልተ ናይ ዕቤትና ዋና ኣዕኑድን መሰረትን እዮም እዚኦም እዮም እቶም መንገዲ ኣብ ዘይቋርጽ ውጽኢታዊ ጎደና ናይ ህይወት ሰንቡርና አሜን ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቀለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله
ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ አምላኸይ መድኃኒየይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም በዚ ታሕቲ ዘሎ አድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም